ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ከመይ ተምስዩ ዝኸበርኩም ተዓዘብትና? ኣቐዲምና ንመላእ ህዝቢ ኤርትራ ብሓፈሻ፣ ንምእመናን ክርስትና ድማ ብፍላይ ርሑስ ሓድሽ ዓመት እናተመነና፣ ንሎሚ 6 ጥሪ ሰዓት 9 ምሸት ዝተዳለወ ዜናታት ውሽጢ ሃገርን ወጻእን ከነቕርበልኩም ተዳሊና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃኔ። ብቐንዲ ነጥብታቱ ክፍልም። ብፁዕ ኣቡነ ጴጥሮስ ብምኽንያት በዓል ልደት ቃለ ቡራኬ ሂቦም። ላዕለዋይ ልኡኽ ኤርትራ ኣብ ኣኼባ ሃገራት ገማግም ቀይሕ ባሕርን ወሽመጥ ዓደንን ተሳቲፉ። ኣብ ዞባ ጋሽ ባርካ ትምህርቲ መዘና ኣብ ጎስጓሳት ጥዕና እወታዊ ውጽኢት ይርከቦ ኣሎ። ፖሊስ ኬንያ ናብ መዓስከራት ሰራዊት ብሪጣንያ ሶሊኾም ክኣትዉ ንዝፈተኑ ቀይዱ። ማእከላይ ምብራቕ ናብ ሓድሽ ውግእ ከየምርሕ ተሰጊኡ። ጸጥታዊ ቅልውላው ምዕራብ ኣፍሪቃ እናገደደ መጺኡ። ዝርዝራት ዜና። ጽባሕ 7 ጥሪ 2020 በዓል ልደት እዩ። ነዚ ዓብዪ ሃይማኖታዊ በዓል ምኽንያት ብምግባር ብፁዕ ኣቡነ ጴጥሮስ ቃለ ቡራኬ ሂቦም ኣለዉ። ወኪል ኤሪና ቢንያም ፍስሓጽዮን ዘዳለዎ ትሕዝቶ ሳምሶን ሃይለ ከቕርቦ እዩ። ኣብ ቤት ጽሕፈት ኦርቶዶክሳዊት ተዋህዶ ቤተ ክርስቲያን ኤርትራ ዓቃቤ መንበር ቅዱስ ፓትርያርክ ብፁዕ ኣቡነ ጴጥሮስ ብምኽንያት በዓል ልደት ቃለ ቡራኬ ሂቦም። ብፁዕ ኣቡነ ጴጥሮስ ንኣመጻጽኣ በዓል ልደት ዝምልከት ዝርዝር ሓበሬታ ድሕሪ ምቕራብ፣ በዓላትና ብሓድነትን ሓጎስን ክነኽብር ንዘብቅዑና መተካእታ ዘይብላ ህይወቶም ንዘወፈዩ ሰማእታት ምስጋንኦም ብምግላጽ፣ ኣብ ምእታው ሓድሽ ዓመትን በዓል ልደትን ህዝቢ ኤርትራ ሓደ ቃልን ልብን ኮይኑ ንዝተባረኸት ቅድስቲ ሃገሩ ብሓድነትን ፍቕርን ተጠሚሩ ሕድሪ ሰማእታቱ እናተግበረ ፍትሒ ዝሰፈና ብልጽግትን ምዕብልትን ሃገር ክሃንጽ ተላብዮም። እግዚኣብሔር ዘፍቅረኩም፣ ንእግዚኣብሔር እተፍቅርዎ ኣብ ውሽጥን ወጻእን እትርከቡ ህዝቢ ኤርትራ፣ ሰላም እግዚኣብሔር ምሳኹም ይኹን። ዝኸበርኩም ምእመናን፣ ካብ ኩሉ ጽጽዋያት ርሒቕና፣ ነዛ ኣምላኽ ባሪኹ ዝሃበና ቅድስቲ ሃገርና ብሓድነት ፍቕርን ቃል ኪዳን ቀዳሞት ኣቦታትና ሕድሪ ሰማእታት ደቅናን እናሓለና ፍትሒ ዘለዋ ብልጽግቲ ልምዓት ዘለዋ ምዕብልቲ ቅኑዕ ባህሊ ዘለዋ ክብርቲ ሃገር ክትኸውን ሎሚ እውን ከም ትማሊ እጃምና ከነበርክት ሓደራ እብል። በዓል ልደት ናይ ምትሕግጋዝ በዓል እዩ ዝበሉ ብፁዕ ኣቡነ ጴጥሮስ፣ ኣብቲ ዕለት ንዝጠመዩ ክንዕንግል፣ ንዝዓረቑ ክንከድን፣ ንሕሙማት ክንበጽሕን ንሓዘንተኛታት ክነጸናንዕን ብምዝኽኻር፣ ንህዝብን መንግስትን ኤርትራ ብሓፈሻ፣ ኣብ ሓለዋን ህንጸት ሃገርን ንዝርከቡ ኣባላት ሓይልታት ምክልኻል ድማ ብፍላይ፣ እንቋዕ ብሰላም ናብ ሓድሽ ዓመትን በዓል ልደትን ኣብጽሓና ብምባል፣ ዓመተ 2020 ንህዝቢ ኤርትራ ዓመተ ሰላምን ብልጽግናን ክትኮነሉ ተመንዮም። በዚ ዕለት ንጥሙያት ከነብልዕ፣ ንዕሩቓት ክንኸድን፣ ንዝሓመሙ ክንበጽሕ፣ ንዝሓዘኑ ከነጸናንዕ ትእዛዝ ኣምላኽና እዩ። ከምዚ እንተገበርና ኢና ድማ ውሉድ ኣምላኽ ክንበሃል እንኽእል። ደጊመ ርሑስ በዓል ልደት፣ ዓመት ሰላምን ራህዋን ይግበረልና እብል። ልኡል እግዚኣብሔር ሃገርና ይባርኽ። ኣሜን። ላዕለዋይ ልኡኽ ኤርትራ ሎሚ ኣብ ከተማ ሪያድ ኣብ ዝተቓንዐ ኣኼባ ምስ ገማግም ቀይሕ ባሕርን ወሽመጥ ዓደንን ዝዳወባ ሃገራት ዓረብን ኣፍሪቃን ተሳቲፉ። ካብቲ ቦታ ንዝበጽሓና ዜናዊ ጸብጻብ ሊድያ ተኽለማርያም። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብን ሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ሓጎስ ገብረሂወትን ዝቖመ ላዕለዋይ ልኡኽ ኤርትራ፣ ኣብ ኣኼባ ምስ ገማግም ቀይሕ ባሕርን ወሽመጥ ዓደንን ዝዳወባ ሃገራት ዓረብን ኣፍሪቃን ተሳቲፉ። ኣብዚ ብዕድመ ንጉስ ስዑድያ ሳልማን ቢን ዓብዱልዓዚዝ ሎሚ 6 ጥሪ ኣብ ከተማ ሪያድ ብደረጃ ሚኒስተራት ጉዳያት ወጻኢ ዝተኻየደ ኣኼባ ልኡኽ ኤርትራ ንተበግሶ ንጉስ ሳልማን ነዚ ኣገዳስን እዋናውን ርክብ ድሕሪ ምምስጋን፣ ሃገራት ገማግም ቀይሕ ባሕርን ወሽመጥ ዓደንን ሓላፍነት ጸጥታ፣ ቁጠባዊ ምዕባለን ዕቃበ ኣከባብን ናይዚ ብጸጋታት ሃብታም ዝኾነ ስትራቴጂያውን ተኣፋፍን ዞባ ብቐዳምነት ክወስዳ ኤርትራ ንነዊሕ ዓመታት ክትጽውዕን ዕምቆት ዘለዎ ምምኽኻር ክካየድ ክትምሕጸንን ምጽንሓ ኣብሪሆም። ልኡኽ ኤርትራ ስዒቡ፣ ጸጥታ፣ ምዕባለን ዕቃበን ናይዚ ኣዝዩ ኣገዳሲ ዞባ ንምውሓስ፣ ንጹር ራእይ፣ ከምኡ'ውን ዓቕምን ብቕዓትን ዘለዎ ውድብ ምምስራት ከም ዘድሊ እምነትን መርገጽን ኤርትራ ምዃኑ ኣነጺሮም። እቶም ኣብዚ ኣኼባ ዝተሳተፉ ሚኒስተራት ኣብ መወዳእታ፣ ኣብ ቻርተር ምምስራት ባይቶ ምስ ገማግም ቀይሕ ባሕርን ወሽመጥ ዓደንን ዝዳወባ ሃገራት ዓረብን ኣፍሪቃን ክታሞም ኣንቢሮም። እዚ ሰነድ እዚ ናብ መራሕቲ ሸሞንተኤን ኣባል ሃገራት ክቐርብ እዩ። ድሕሪ እቲ ኣኼባ፣ ንጉስ ሳልማን ኣብዚ ናይ ሓደ መዓልቲ ኣኼባ ምስ ዝተሳተፉ ሚኒስተራት ጉዳያት ወጻኢ ኤርትራ፣ ሶማል፣ ሱዳን፣ ግብጺ፣ ስዑድያ፣ ዮርዳኖስ፣ ጅቡትን የመንን ኣብ ዝገበሮ ርክብ፣ ሃገሩ ምትሕብባር ዞባ ቀይሕ ባሕሪ ንምድንፋዕ ዘለዋ ጽኑዕ መብጽዓ ኣረጋጊጹ። እዚ ከምዚ ኢሉ እንከሎ፣ ብዕድመ ሚኒስተር ዜና ስዑድያ ቱርኪ ቢን ዓብደላ ኣብታ ሃገር ናይ ስራሕ ምብጻሕ ዝፍጽም ዘሎ ሚኒስተር ዜና ኣቶ የማነ ገብረመስቀል ሎሚ ምስ ሚኒስተር ቱርኪ ሰፊሕ ዘተ ኣካይዶም። እቲ ዘተ ኣብ መንጎ ክልቲኤን ሃገራት ኣብ መዳያት ወፍሪ፣ ንግድ፣ ከምኡ'ውን ጸጥታዊ ምትሕብባርን ልምዓትን ዞባ ቀይሕ ባሕሪ ዘሎ ምትሕብባር ዝተሰረተን ኣብ ጽላት ዜና ክግበር ዝከኣል ምትሕብባር ማእከል ዝገበረን ነይሩ። ክልቲኦም ወገናት ኣብ መወዳእታ ኣብ ዝተለለዩ መዳያት ክልተኣዊ ምትሕግጋዝ ክግበር ተሰማሚዖም። ኣብ ዞባ ጋሽ ባርካ ብመገዲ ትምህርቲ መዘና ዝሰላሰል ዘሎ ጥዕናዊ ጎስጓሳት ኣብ ምክልኻል ሕማማት ብሓፈሻ፣ ተመሓላለፍቲ ሕማማት ኣብ ምቁጽጻር ድማ ብፍላይ እወታዊ ኣስተዋጽኦ ይገብር ከም ዘሎ ብ2 ጥሪ ኣብ ዝተገብረ ገምጋም ተገሊጹ። ኣብቲ ኣጋጣሚ ብመገዲ ኣብያተ ጽሕፈት ሃማደኤ፣ ሃማመተኤ፣ ሃኮስኤ፣ ሚኒስትሪ ዕዮን ማሕበራዊ ድሕነትን ከምኡ እውን ሚኒስትሪታት ቱሪዝምን ትምህርትን ዝተሳለጠ ንጥፈታት ትምህርቲ መዛኑን ዝተረኽበ ውጽኢትን ብዝርዝር ቀሪቡ። እቲ መደብ ኣብ ተኣፋፊ ዕድመን ናይ ስራሕ ቦታን ዝርከቡ ክፋል ሕብረተሰብ ክገብርዎ ዝግባእ ጥንቃቐ ንምስራጽ ዝካየድ ብምዃኑ እወታዊ ጽልዋ ስለ ዘለዎ ብዝሓየለ ክድፍኣሉ ከም ዝግባእ ድማ ተሓቢሩ። ሓላፊ ጨንፈር ሚኒስትሪ ጥዕና ዶክተር ሓየሎም ኪዳነ ኣብ ዘስምዖ ቃል፣ እቲ ዕማም ኣካል ናይቲ ምስ ህዝቢ፣ ኣካላት መንግስትን ሃገራውያን ማሕበራትን ብምውህሃድ ዝካየድ ንጥፈታት ብምዃኑ ብዝገብሮ ዘሎ ኣስተዋጽኦ ልዑል ኣድህቦ ከም ዝወሃቦ ኣረዲኡ። ኣብቲ ጨንፈር ሓላፊ ኣሃዱ ሓበሬታን ጎስጓስን ኣቶ ሱልጣን ሓጎስ ብወገኑ፣ ብመገዲ መዛኑ ዝካየድ ጎስጓስን ዝወሃብ ኣስተምህሮን ልዑል ተቐባልነትን ጽልዋን ከም ዘለዎ ብምጥቃስ፣ ንውፉይ ኣበርክቶ መሻርኽቲ ኣካላት ሞጊሱ። ተሳተፍቲ ብወገኖም፣ እቲ መደብ ኣብ ኩለን ናይ መንግስትን ውልቅን ትካላት ብዕቱብ ክስርሓሉ፣ ቀረብ መከላኸሊ ተመሓላለፍቲ ሕማማት ክወሓስ፣ ኣብ ምክልኻል ዘተኮሩ ጎስጓሳትን ኣስተምህሮታትን ቀጻልነት ክወሃቦም ዝብሉን ካልኦትን ርእይቶታት ብምቕራብ፣ ንምዕዋቱ እጃሞም ከም ዘበርክቱ ገሊጾም። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ደቡብ ኣብ 2019 ን92 ስድራ ቤታት ንነፍሲ ወከፈን 10,000 ናቕፋ ብምምዳብ ብዝመረጽኦ ብጥሪት ወይ ብመጠነ ንኡስ ንግድ ኣጣይሱ። ብ3 ጥሪ ኣብ ከተማ መንደፈራ ኣብ ዘቃንዖ ገምጋም ሓላፊ እቲ ጨንፈር ኣቶ ሃይለ ገብረሚካኤል ልዕሊ 90 ሚልዮን ናቕፋ ደበስ ንስድራ ስውኣት ከም ዝተኸፍለ ኣረዲኡ። ብዘይካዚ ብሰንኪ ቁጠባዊ ጸገም ካብ መኣዲ ትምህርቲ ንኸይበኹሩ ን800 ተማሃሮ ናይ ናውቲ ትምህርቲ ሓገዝ ከም ዝተገብረ እውን ኣረዲኡ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዘስምዖ መዛዘሚ ቃል ንኣገዳስነት በቲ ጨንፈር ዝሰላሰሉ መደባት ብምጥቃስ ኣብ 2020 ብዝለዓለ ውህደትን ጽፈትን ኣድማዒ መደባት ከም ዝሰላሰል ጽኑዕ እምነቱ ገሊጹ። ኣብ ንኡስ ዞባ ሓጋዝ ኣብ 2019 ክትግበር ዝተወጠነ መደባት ጥዕና ብውህደት ኩሎም ኣካላትን ሕብረተሰብን ብኣድማዕነት ከም ዝተሰላሰለ ብ31 ታሕሳስ ኣብ ዝተኻየደ ገምጋም ተገሊጹ። ሓላፊ ቤት ጽሕፈት ሚኒስትሪ ጥዕና ኣብቲ ንኡስ ዞባ ነርስ ገብረመስቀል ገብረሂወት ኣብ ዘቕረቦ ንሰለስተ መደባትን ዝነበረ ብድሆታትን ዘጠቓልል ጸብጻብ ኣስታት 50,000 ዜጋታት ጸረ ሕማም ኣንቅጺ ከም ዝተኸትቡ፣ እዚ ድማ ሸፈነ ክታበት ልዕሊ ትጽቢት ከም ዝነበረ ሓቢሩ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ኣሃዱ ስድራ ቤትን ኮምን ኣቶ ቢንያም ፍስሓጽዮን ብወገኑ፣ ኣብቲ ዞባ ንቕሓትን ኣፍልጦን ሕብረተሰብ ኣብ ኣገልግሎት ጥዕና ብሓፈሻ ኣብ ክታበት ድማ ብፍላይ ብምዕባዩ እቲ ወፍሪ ኣድማዒ ከም ዝነበረ ገሊጹ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለሃይማኖት ሙሳኤል ኣብ ዝሃቦ ቃል፣ ኣብቲ ንኡስ ዞባ ዝሰላሰል ልምዓታውን ጥዕናውን መዳያት ዝያዳ ውጽኢት ንኽርከቦ ዝምልከቶም ኣካላትን ኣመሓደርትን ምትሕብባሮምን ጻዕርታቶምን ከሐይሉ ጸዊዑ። ብኻልእ ወገን ነበርቲ ምምሕዳር ከባቢ ግላስ ን36 ስድራ ስውኣት ኣብ ምእካብ ዝራእቲ ሓገዝ ከም ዝገበሩ ወኪል ኤሪና ሓቢሩ። ገዲም ተጋዳላይ ሌተናል ኮሎኔል ክፍላይ ገብረ መድህን ኢዲ ኣሚን ብዝሓደሮ ሕማም ኣብ ውሽጥን ወጻእን ሕክምናዊ ክንክን ክግበረሉ ድሕሪ ምጽናሕ ሎሚ 6 ጥሪ ኣብ መበል 64 ዓመት ዕድሚኡ ተሰዊኡ። ኣብ 1974 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ሌተናል ኮሎኔል ክፍላይ ቅድሚ ናጽነት ኣብ ዝተፈላለየ ኣሃዱታት ካብ ተራ ክሳብ ደረጃ ሓላፊ ስታፍ ብርጌድ፣ ድሕሪ ናጽነት ድማ ኣብ ዝተፈላለየ ኣሃዱታት ሚኒስትሪ ምክልኻል ብተወፋይነት ንህዝቡን ሃገሩን ዘገልገለ ሓርበኛ እዩ። ገዲም ተጋዳላይ ሌተናል ኮሎኔል ክፍላይ ገብረ መድህን በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ጽባሕ 7 ጥሪ ፍርቂ መዓልቲ ኣብ መቓብር ሓርበኛታት ኣስመራ ክፍጸም እዩ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ሌተናል ኮሎኔል ክፍላይ ገብረ መድህን ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን ፈተውቱን ጽንዓት ይምነ። ዝኸበርኩም ተኸታተልትና፣ ድሕሪ እዛ ሓጻር መሰጋገሪት ዜናታት ውሽጢ ሃገር፣ ዜናታት ወጻኢ ሒዝና ክንምለስ ኢና። ምሳና ጽንሑ። ፖሊስ ኬንያ ኣብ ማእከላይ ሸነኽ እታ ሃገር ናብ ዝርከብ ብላይክፒያ ዝጽዋዕ ወተሃደራዊ መዓስከር ሰራዊት ብሪጣንያ ሰሊኾም ክኣትዉ ከም ዝፈተኑ ዝገለጾም ሰለስተ ሰባት ኣብ ትሕቲ ቀይዲ ከም ዘእተወ ኣፍሊጡ። ነቶም ዛጊት መንነቶም ብወግዒ ዘይተነጸረ ሰለስተ ሰባት ትማሊ 5 ጥሪ ኣብ ሰዓታት ድሕሪ ቀትሪ ከም ዝሓዞምን ምሉእ መርመራ ይካየደሎም ከም ዘሎን እዩ ፖሊስ ኬንያ ብተወሳኺ ገሊጹ ዘሎ። ፖሊስ ኬንያ ነዚ ስጉምቲ እዚ ከም ዝወሰደ ዝገልጽ ዘሎ፣ ኣብቲ ዕለት ኣልሸባብ ኣብ ዞባ ላሙ ኣብ ልዕሊ ዝርከብ ሰራዊት ኬንያን ኣሜሪካን ዝግልገልሉ መዓስከር ሓይሊ ባሕሪ ብዘካየዶ መጥቃዕቲ፣ ሰለስተ ኣባላት ሰራዊት ኣሜሪካ ዝርከብዎም ሓያሎ ከም ዝተቐትሉን ከም ዝቖሰሉን፣ ከምኡውን ነፈርቲ ኲናትን ሄሊኮፕተራትን ከም ዝተቓጸላ ኣብ ዝግለጸሉ ዘሎ እዋን እዩ። እዚ ኣብ ኬንያ ዝተኻየደ መጥቃዕቲ ኣልሸባብ፣ እቲ ሽበራዊ ሓይሊ ኣብዚ ቅንያት ሓድሽ ዓመት ካብ ዝዓበዩ ጸጥታዊ ስግኣት ዞባ ምብራቕ ኣፍሪቃ ኮይኑ ከም ዝቕጽል ዘርኢ ምዃኑ ምስቲ ከባቢ ቅርበት ዘለዎም ተንተንቲ ይሕብሩ። ኣብ መንጎ ኣሜሪካን ኢራንን ተኸሲቱ ብዘሎ ምትፍናን ዞባ ማእከላይ ምብራቕ ናብ ሓድሽ ውግእ ከየምርሕ ተሰጊኡ። ኣማኑኤል ተስፋይ ዘዳለዎ ዜናዊ ጸብጻብ ኣሎ። ኣዜብ ብርሃነ ክተቕርቦ እያ። ኣብ መንጎ ኣሜሪካን ኢራንን ዝጸንሐ ምፍሕፋሕ ናብ ዝኸፍአ ደረጅኡ ብምዕራጉ፣ ዞባ ማእከላይ ምብራቕ ናብ ከቢድ ወታደራዊ ነውጺ ክኣቱ ከም ዝኽእል ክኢላታት ይእምቱ ኣለዉ። ኣብ መንጎ ክልቲኤን ሃገራት ፈኸም ክብል ዝጸንሐ ዘይምቅዳው፣ ኣሜሪካ ኣብ ዝሓለፈ ሰሙን ንኣዛዚ ሓለዋ ሰውራ ኢራን ዝኾነን ኣብቲ ዞባ ዓቢ ጽልዋ ዝነበሮን ጀነራል ቃስም ሱለይማኒ ድሕሪ ምቕታሉ፣ ጥርዙ ከም ዝደየበ ናይ ቀረባ ተዓዘብቲ ይገልጹ። ኢራን ናይቲ ኣብ ልዕሊ ጀነራል ቃስም ሱለይማኒ ዝተፈጸመ መጥቃዕቲ መልሰ ግብሪ ክትወስድ ከም ትኽእል ተጠንቅቕ ብምህላዋ፣ እቲ ወጥሪ ብቐሊሉ ዝሃድእ ከም ዘይመስል እዮም ነቲ ኩነታት ብቐረባ ዝከታተሉ ወገናት ዝሕብሩ ዘለዉ። ኣብ ልዕሊ እቲ ጀነራል ንዝተኻየደ መጥቃዕቲ ሰብ ኣልቦ ነፈርቲ ዝኣዘዘ ፕሬዚደንት ዶናልድ ትራምፕ፣ ኢራን ኣብ ልዕሊ ዜጋታት ኣሜሪካ ይኹን ረብሓታት መጥቃዕቲ ምስ እተካይድ፣ ሃገሩ ከተጥቅዖም እትኽእል 52 ዒላማታት ኢራን ኣለልያ ምህላዋ ኣፍሊጡ ኣሎ። በዚ ድማ ዘይምቅዳው ኣሜሪካን ኢራንን ናብ ወተሃደራዊ ረጽሚ ክኣቱ ዝዓበየ ተኽእሎ ከም ዘሎ ግምታት ኣሎ። ሓያሎ ሃገራት ማእከላይ ምብራቕ ብሓፈሻ ዒራቕ ድማ ብፍላይ ነቲ ብኣሜሪካ ዝተወስደ መጥቃዕቲ ኣየር ትቃወም ብምህላዋ፣ ህላወ ኣሜሪካ ኣብቲ ዞባ ኣብ ምልክት ሕቶ ክኣቱ ከም ዝኽእል እዩ ዝቃላሕ ዘሎ። ባይቶ ዒራቕ ብ5 ጥሪ ኣብ ዘካየዶ ህጹጽ ኣኼባ፣ ኣብ ሃገሩ ተዋፊሮም ዘለዉ ወተሃደራት ኣሜሪካ ክወጹ ውሳኔ ኣሕሊፉ ኣሎ። እቲ ውሳኔ ኣሜሪካ ኣብ ዝተፈላለየ ከባቢታት ዒራቕ ኣዋፊራቶም ዘላ ልዕሊ 5000 ወተሃደራት ከተውጽኦም ዘገድድ ኣብ ርእሲ ምዃኑ፣ ተጠቃምነት ክሊ ኣየርን ባሕርን ዒራቕ እውን ዝኽልክል ከም ዝኾነ ተገሊጹ። በዚ ድማ ረብሓታት ኣሜሪካ ኣብ ዞባ ማእከላይ ምብራቕ ብኣሉታ ክጽሎ ከም ዝኽእል ብኣግኡ ተኣሚቱ ኣሎ። ኣሜሪካ ካብ ዒራቕ ክትለቅቕ ንዝቐርበላ ዘሎ ጻውዒትን ተቓውሞን ክትቅበሎ ከም ዘይትኽእል ዝእምቱ ተንተንቲ ፖለቲካ፣ ኣብ ማእከላይ ምብራቕ ሓድሽ ወተሃደራዊ ረጽሚ ከይክሰት ስግኣቶም ይገልጹ። እዚ ከምዚ ኢሉ እንከሎ፣ ድሕሪ ዝተፈጥረ ሓድሽ ምዕባለታት፣ ምምሕዳር ፕሬዚደንት ትራምፕ ኣብ ልዕሊ ዒራቕ ሓድሽ እገዳ ከጽንዕ ከም ዝኽእል የጠንቅቕ ብምህላዉ፣ ዝምድና ኣሜሪካን ዒራቕን ክሕርፍፍ ከም ዝኽእል ይእመት ኣሎ። ኩነታት ማእከላይ ምብራቕ፣ ብፍላይ ድሕሪ ቅትለት ጀነራል ቃስም ሱሌይማኒ፣ ዓቢ ሃገራዊ ዛዕባ ኮይኑ ከም ዘሎ ይጥቀስ። መንግስቲ ኢራን መስርሕ ምምዕባል ዩራንዩም ብዝለዓለ መልክዑ ክቕጽሎ ምዃኑ ብ5 ጥሪ ኣፍሊጡ። መንግስቲ ኢራን ኣብ መግለጺኡ መስርሕ ምምዕባል ዩራንየም ብዘይ ዝኾነ ገደብን ኪንዮቲ ኣብ 2015 ዝኣተዎ ኒውክሌሳዊ ውዕልን ከም ዝቕጽሎ ብምሕባር፣ ምስ ተቖጻጻሪ ኒውክሌሳዊ ኣጽዋር ውድብ ሕቡራት ሃገራት ዝጸንሖ ምትሕብባር ግን ከም ዘየቋርጾ ኣነጺሩ። ይኹን እምበር ኣሜሪካ ነቲ ኣብ ልዕሊኣ ብተደጋጋሚ ከተጽንዖ ዝጸንሐት እገዳታት እንተልዒላቶ፣ ነቲ ዩራንየም ብዘይ ገደብ ናይ ምምዕባል ኒውክሌሳዊ መደብ ብቕጽበት ከተቋርጾ ከም እትኽእል ኢራን ኣሚታ ኣላ። ሓደ ስሙ ክጠቅስ ዘይደለየ ኤውሮጳዊ ዲፕሎማት ብዛዕባ እዚ ኣብ ዝሃቦ ሓበሬታ፣ መግለጺ ኢራን ካብቲ ኣብ 2015 ምስ ኣሜሪካ፣ ሩስያ፣ ቻይና፣ ፈረንሳ፣ ብሪጣንያን ጀርመንን ዝኣተወቶ ኒውክሌሳዊ ውዕል ከም ዝወጸትን እቲ ውዕል ምሉእ ብምሉእ ከም ዝፈረሰን ዘመልክት ምዃኑ ኣረዲኡ። ኢራን ኣብ ኒውክሌሳዊ ውዕል 2015 ዘለዋ መርገጺ ከተነጽር ትጽቢት እኳ እንተነበረ፣ ናብዚ ካብቲ ውዕል ምሉእ ብምሉእ ክትስሕብ ዝጽውዕ ውሳኔ ዝደፋፍኣ ግን እቲ ብመጥቃዕቲ ሰብ ኣልቦ ነፈርቲ ኣሜሪካ ዝተቐትለ ጀነራል ቃስም ሱሌማኒ ከም ዝኾነ ነቲ ጉዳይ ብቐረባ ዝከታተሉ ተንተንቲ ፖለቲካ ይገልጹ። ምምሕዳር ትራምፕ ኣብ 2018 ካብ ኒውክሌሳዊ ውዕል 2015 ብወግዒ ድሕሪ ምስሓቡ፣ ኣብ ልዕሊ ኢራን ተደጋጋሚ እገዳታት የጽንዕ ብምህላዉ፣ ኣብ መንጎ ክልቲኤን ዝተኸስተ ዘይምቅዳው እናበኣሰ ይኸይድ ከም ዘሎ ይፍለጥ። መንግስቲ ኢራን እውን ኣብቲ ውዕል ዝኸተማ ሃገራት ኤውሮጳ ንምውሓሱ ክወስድኦ ዝግበአን ስጉምቲ ብዘይምውሳደን ብተደጋጋሚ ክትወቕሰን ጸኒሓ እያ። ምስ ምቕታል ኣዛዚ ሓለዋ ሰውራ ኢራን ጀነራል ቃስም ሱሌማኒ ኣብ መንጎ ኣሜሪካን ኢራንን ዝጸንሐ ዘይምቅዳው ናብ ዝኸፍአ ደረጅኡ ከም ዘንቆልቆለ ማዕከናት ዜና እቲ ከባቢ ይሕብሩ። ኣብ ምዕራብ ኣፍሪቃ ብሓፈሻ ማሊ፣ ኒጀር፣ ቡርኪና ፋሶ፣ ኒጀርን ኣብ ዝርከበአን ኣባል ሃገራት ድማ ብፍላይ ተፈጢሩ ዘሎ ጸጥታዊ ወጥሪ ኣብ ልዕሊ ዜጋታት ከቢድ ማሕበረ ቁጠባዊ ተጽዕኖ ኣኸቲሉ ከም ዘሎ ተገሊጹ። ንጸብጻብ ኣማኑኤል ተስፋይ ሕጂ እውን ሳምሶን ሃይለ። ኣብ ዞባ ምዕራብ ኣፍሪቃ ተኸሲቱ ዘሎ ጸጥታውን ወተሃደራውን ቅልውላው ነቲ ዞባ ብሓፈሻ፣ ንገለ ኣባል ሃገራት ድማ ብፍላይ ኣብ ከቢድ ማሕበረ ቁጠባዊ ጸገም ሸሚምወን ከም ዘሎ ተገሊጹ። እቲ ዞባ ምስ ምሉእ ባህርያዊ ጸጋታት እንከሎ፣ ዜጋታት ናይተን ሃገራት ብሰንኪ እቲ ተፈጢሩ ዘሎ ጸጥታዊ ዘይምርግጋእ፣ ኣደዳ ምምዝባል፣ ጥሜትን ሳዕቤናቱን ክኾኑ ይረኣዩ ምህላዎም ዝፍለጥ እዩ። ብዘይካዚ፣ መዓልታዊ ብዝካየድ ዘሎ ሽበራዊ መጥቃዕትታት ህይወት ብዙሓት ሰባት ክጠፍእ ልሙድ ተርእዮ ኮይኑ ኣሎ። ናይጄርያ፣ ማሊ፣ ጫድ፣ ቡርኪና ፋሶ፣ ኒጀርን ሞሪታንያን ገለ ካብተን በቲ ጸጥታዊ ዘይምርግጋእ ዝያዳ ዝህሰያ ዘለዋ ሃገራት እቲ ዞባ ምዃነን ጸብጻባት ይጠቕሱ። ነቲ ወጥሪ ንምህዳእ ዝተኻየደን ዝካየድ ዘሎን ዞባውን ኣህጉራውን ጻዕርታት ዛጊት ዝጥቀስ ውጽኢት ስለ ዘይተረኽቦ፣ ነቲ ቅልውላው ኣብ ሓጺር እዋን ዝዓርፍ ከም ዘይመስል እዮም ነቲ ኩነታት ብቐረባ ዝከታተሉ ወገናት ዝእምቱ። ፈረንሳ ኣብ 2012 ኣብቲ ዞባ ብሓፈሻ፣ ማሊ ድማ ብፍላይ ኣሽሓት ወተሃደራት ልኢኻ እኳ እንተላ፣ ንባዕላ ሰብኣውን ንዋታውን ክሳራታት ካብ ምዃን ዘምጽኣቶ እወታዊ ለውጢ የለን። በንጻሩ፣ እቲ ግዳማዊ ወተሃደራዊ ወፍሪ ኣብቲ ዞባ ተቓውሞታት ብምስዓብ፣ ነቲ ሽበራዊ ንጥፈታት መሊሱ ከም ዘጋደዶ እዮም ናይ ቀረባ ተዓዘብቲ ዝገልጹ። ጸጥታዊ ቅልውላው ምዕራብ ኣፍሪቃ ብኣባል ሃገራት ናይቲ ዞባ ጥራይ ዝምከት ከም ዝኽእል እኳ ዝግለጽ እንተጸንሐ፣ እተን ሃገራት ኩሉ መዳያዊ ደገፍ ብምሕታተን ንቐጻልነት ግዳማዊ ምትእትታው ጥጡሕ ባይታ ከም እተፈጥረ ይሕበር። እቲ ጸጥታዊ ቅልውላው ንምምካት ዞባዊ ወተሃደራዊ ሓይሊ ዘቖማ ማሊ፣ ኒጀር፣ ቡርኪና ፋሶ፣ ጫድን ሞሪታንያን ብሰንኪ ሕጽረት ባጀት ነቲ ወፍሪ ብግቡእ ከሰላስልኦ ከም ዘይከኣላ እዩ ዝግለጽ። ኣብቲ ዞባ ዝግበር ግዳማዊ ምትእትታው ብቐንዱ ዕቑር ጸጋታት ንምጉሕጓሕ እምበር ጸጥታዊ ዕላማ ከም ዘይብሉ ወተሃደራውያን ተንተንቲ ይጠቕሱ። ገለ ወገናት ነቲ ወተሃደራዊ ወፍሪ ዘይቀጥታዊ ዳግማይ መግዛእቲ ክብሉ ይገልጽዎ ምህላዎምን ይሕበር። እዚ ከምዚ ኢሉ እንከሎ፣ ኣብቲ ዞባ ተፈጢሩ ዘሎ ጸጥታውን ወተሃደራውን ዘይምርግጋእ ንብልሽውና ምቹእ ባይታ ብምፍጣሩ ነቲ ጸገም መሊሱ ከም ዘጋደዶ ተዓዘብቲ ይገልጹ። ብሰንኪ እቲ ተርእዮታት፣ ዞባ ምዕራብ ኣፍሪቃ ብባህርያዊ ጸጋታት ብሓፈሻ፣ ነዳዲ ድማ ብፍላይ ርቡሕ እኳ እንተኾነ፣ ህዝቢ ተጠቃሚ ጸጋታቱ ክኸውን ከም ዘይተራእየ ዝፍለጥ እዩ። ዝዓበየ ክፋል ህዝቢ ናይታ ብነዳዲ ሃብታም ዝኾነት ናይጀርያ፣ እታው ነዳዲ ክጽበ ምርኣይ፣ ጸጋታት ናይቲ ዞባ መርገም ኮይኑ ከም ዘሎ ዘነጽር ምዃኑ ተዓዘብቲ ይምስክሩ። ቱርኪ ናብ ሊብያ ሰራዊት ንምልኣኽ ዘውጽኣቶ መደብ ተግባራዊ ገይራቶ። ባይቶ ቱርኪ ነቲ ውጥን ዝሓለፈ ሰሙን ከም ዘጽደቖ ዝፍለጥ ኮይኑ፣ ትማሊ 5 ጥሪ ዛጊት ቁጽሮም ዘይተነጸረ ወተሃደራት ናብ ሊብያ ከም ዝተላእኩ ፕሬዚደንት ጣይብ ኤርዶጋን ኣፍሊጡ። ዕላማ እቲ ወተሃደራዊ ወፍሪ ብቐንዱ ቅልውላው ሊብያ ንምህዳእ ምዃኑ እዩ ፕሬዚደንት ኤርዶጋን ሓቢሩ ዘሎ። ይኹን እምበር፣ እስራኤል፣ ግሪኽን ቆጵሮስን እቲ ወፍሪ ንጸጥታ እቲ ከባቢ ብሓፈሻ፣ ንጸጥታ ሊብያ ድማ ብፍላይ መሊሱ ዘጋድድ ምዃኑ ብምሕባር ተቓውሞአን ይገልጻ ኣለዋ። ሰለስቲአን ሃገራት ኣብ ምብራቓዊ ሸነኽ ማእከላይ ባሕሪ ዝብገስ መስመር ባህርያዊ ጋዝ ንምህናጽ ከም ዝተሰማምዓ ዝሕብሩ ጸብጻባት፣ ወተሃደራዊ ወፍሪ ቱርኪ ነቲ ስሉሳዊ ንጥፈታት ብኣሉታ ከም ዝጸሉ ይጠቕሱ። ወተሃደራዊ ህላዌ ቱርኪ ኣብቲ ከባቢ ረብሓታታ ንምውሓስ እውን ኣገዳሲ ምዃኑ መንግስቲ እታ ሃገር ኣቐዲሙ ምሕባሩ ኣይርሳዕን። ኣብ ሊብያ ዝግበር ግዳማዊ ምትእትታው ነቲ ኣብ 2011 ዝተኸስተ ቅልውላው ብሰላም ከይዓርፍ ኣሉታዊ ጽልዋ ይገብር ከም ዘሎ እዩ ዝሕበር። ይቕሬታ። ኣብ ዲጂታላዊ ኣገልግሎት ዝተገብረ ወሰኽ ግብሪ መንግስቲ ብምቅዋም መንግስቲ ኣሜሪካ ስጉምቲ ምስ ዝወስድ ዝምድና እታ ሃገር ምስ ፈረንሳን ካልኦት ሃገራት ኤውሮጳን ብኣሉታ ክጽሎ ከም ዝኽእል መንግስቲ ፈረንሳ ኣጠንቂቑ። መንግስቲ ፈረንሳ ትካላት ማሕበራዊ መራኸቢታት ካብቲ ብመገዲ ኢንተርነት ዝካየድ ናይ ዕድግን መሸጣን ንጥፈታትን ኣቕርቦት ኣገልግሎታትን ዝረኸብዎ ኣታዊታት ዝኸፍልዎ ግብሪ ክውስኽ ዝሃቦ ውሳኔ ካብ ኣሜሪካ ከቢድ ተቓውሞ ገጢምዎ ኣብ ዘለወሉ እዋን እዩ ነዚ መጠንቀቕታ እዚ ኣውጺኡ ዘሎ። ሚኒስተር ፋይናንስ ፈረንሳ ብ6 ጥሪ ኣብ ዝሃቦ ጋዜጣዊ መግለጺ፣ ምምሕዳር ፕሬዚደንት ትራምፕ ንቁጠባ ፈረንሳ ዝሃሲ ስጉምቲ ምስ ዝወስድ ዝምድና ክልቲአን ሃገራት ንነዊሕን ብኸቢድን ብኣሉታ ክጽሎ ምዃኑ ኣጠንቂቑ ኣሎ። ምምሕዳር ፕሬዚደንት ትራምፕ እቲ ፈረንሳ ዘተኣታተወቶ ግብሪ ዲጂታላዊ ኣገልግሎት ንትካላት መፍረ ሓድሽ ቴክኖሎጂ መራኸቢታት፣ ኣገልግሎት ኢንተርነትን ማሕበራዊ መራኸቢታትን ኣሜሪካ ብኸቢድ ብኣሉታ ዝጸሉ ምዃኑ እዩ ዝምጉት ዘሎ። ከም መልሰ ግብሪ ድማ ኣብ ልዕሊ ኣስታት 2.6 ቢልዮን ዶላር ዝግመት ፍርያት ፈረንሳ ናይ 100 ሚእታዊት ወሰኽ ቀረጽ እታው ከተኣታቱ ምዃኑ ኣጠንቂቑ ኣሎ። ኣሜሪካ ንእትወስዶ ስጉምቲ ብመገዲ ኣህጉራዊ ውድብ ንግዲ ክቃለሶ ምዃኑ ዝሓበረ ሚኒስተር ፋይናንስ ፈረንሳ፣ ሃገሩ ተመጣጣኒ መልሰ ግብሪ ካብ ምውሳድ ድሕር ከም ዘይትብል ኣመልኪቱ ኣሎ። በዚ ድማ እቲ ብጉዳይ ድጎማ ትካል መፍረ ነፈርቲ ኤርባስ ተፈጢሩ ዝጸንሐ ምትፍናን ኣሜሪካን ፈረንሳን ሓድሽ ኣንፈት ምስ ዝሕዝ፣ ኣብ ልዕሊ ኣህጉራዊ ቁጠባዊ ምንቅስቓስ ከቢድ ኣሉታዊ ጽልዋ ክህልዎ ከም ዝኽእል ይግለጽ ኣሎ። ኣህጉራዊ ቁጠባዊ ምንቅስቓስ ብንግዳዊ ምትፍናን ኣሜሪካን ቻይናን ከምኡውን ወተሃደራዊ ምፍጣጥ ኣሜሪካን ኢራንን ብኣሉታ ተጸልዩ ምህላው ይሕበር። ብ5 ጥሪ ኣብ ሰፊሕ ክፋልቲ ብባርዕ ሞሮ ዝተጠቕዐ ከባቢታት ኣውስትራልያ ዝናብ ብምውቅዑ ተኸሲቱ ዝቐነየ ልዑል መጠን ሙቐት ከም ዝሃደአ ተሓቢሩ። እቲ ምቅያር ኩነታት ኣየር ኣብተን ብኸቢድ ብኣሉታ ተጸልየን ዝርከባ ክፋላት ሩፍታ ፈጢሩ እኳ እንተወዓለ፣ ዝመጽእ ሓሙስ 9 ጥሪ ግን እቲ ኩነታት ኣየር ናብ ዝቐነየ ክምለስ ከም ዝኽእል ዝእምት ትንቢት ስለ ዘሎ፣ መጠን ዝወርድ ዕንወት ክዛይድ ከም ዝኽእል ሰብ መዚ ሲቪላዊ ድሕነት እታ ሃገር ከጠንቅቑ ጸኒሖም ኣለዉ። በቲ ዝናብን ዝሑል ኣየርን ዝተሓገዙ ኣሃዱታት ሲቪላዊ ድሕነት ኣውስትራልያ ናብቲ ብባርዕ ተኸርዲኑ ዝቐነየ ከባቢታት መሰረታዊ ቀረባት ህይወት ከባጽሑ ከም ዝኸኣሉ እዩ ዝግለጽ ዘሎ። እቲ ባርዕ መሮር ብዝፈጠሮ ስግኣት ሃገራዊ ቤተ መዘክር፣ ትካላት ላዕለዋይ ትምህርትን ካልኦት ኣብ ተኣፋፊ ከባቢታት ዝርከባ ትካላት ማሕበራዊ ኣገልግሎትን መንግስታዊ ኣብያተ ጽሕፈትን ተዓጽዩ ከም ዘሎ ጸብጻባት ይሕብሩ። መጠን ርእየት ኣብ ከተማ ሜልበርን ኣዝዩ ብምጉዳሉ ቀንዲ መስመራት ጽርግያ ክዕጾ ከም ዝተገደደ ይሕበር። በቲ ካብ ዝሓለፈ ወርሒ መስከረም ኣትሒዙ ኣብ ኣውስትራልያ ተኸሲቱ ዝርከብ ባርዕ መሮር ዘስዓቦ ሓደጋታት 25 ሰባት ክሞቱ እንከለዉ፣ ልዕሊ 1500 ኣባይቲ ከም ዝዓነወ ጸብጻባት ይገልጹ። ብ4 ጥሪ ንሚኒስትሪ ጉዳያት ወጻኢ ኦስትርያ ዕላማ ዝገበረ መጥቃዕቲ ሳይበር ከም ዝተኻየደ ሰብ መዚ እቲ ሚኒስትሪ ሓቢሮም። እቲ ሚኒስትሪ ኣስማት ሃገራት እኳ እንተዘይጠቐሰ፣ ኢድ ግዳማውያን ወገናት ከም ዝነበሮ ግና ኣፍሊጡ ኣሎ። እቲ ተርእዮ ገና ክቕጽል ከም ዝኽእል ዝሓበረ ሚኒስትሪ ጉዳያት ወጻኢ ኦስትርያ፣ ክኢላታት ንምግትኡ ብዕቱብ ክሰርሑ ኣዘኻኺሩ። ሓያሎ ሃገራት ኤውሮጳ ካብዚ ኣብ ኦስትርያ ዘጋጠመ ዘይፍለ ተደጋጋሚ መጥቃዕቲ ሳይበር ከጋጥመን ከም ዝጸንሐ ጸብጻባት ይጠቕሱ። መጥቃዕቲ ሳይበር ብደረጃ ዓለም ዝዓበየ ጸጥታዊ ስግኣት ኮይኑ ከም ዘሎ ይፍለጥ። ኢንዱስትሪ ቱሪዝም እንስሳ ዘገዳም ደቡብ ኣፍሪቃ ብሰንኪ ተኸሲቱ ዘሎ ከቢድ ደርቅን ምንቁልቋል ቁጽሪ እንስሳታት ዘገዳምን ብኣሉታ ይጽሎ ከም ዘሎ ካብታ ሃገር ዝተፈነወ ዜና ኣፍሊጡ። ካብ 2015 ኣትሒዙ ኣብ መብዛሕትኡ ክፋላት እታ ሃገር ዘይንቡር ሙቐትን ትሑት መጠን ዝናብን ክረአ ብምጽንሑ፣ ሓያሎ እንስሳታት ዘገዳም ብጥሜት ክሞቱን ቁጽሪ ዝውለዱ ከንቆልቁልን ከም ዝጸንሐ ዝሕብሩ ምንጭታት፣ ብሰሪ እዚ ባህርያዊ ሓደጋ ቁጽሪ በጻሕቲ እናጎደለ ከም ዝመጸ ገንዚቦም። ኢንዱስትሪ ቱሪዝም እንስሳ ዘገዳም ደቡብ ኣፍሪቃ ነታ ሃገር ገዚፍ ምንጪ ኣታዊ ኮይኑ ድሕሪ ምጽንሑ፣ ኣብ ዝሓለፈ 3 ዓመታት ግን ብዙሕ ክሳራ ከም ዘጋጠሞ እዩ ዝግለጽ። ዓመታዊ ካብ ሃድን ጥራይ ዝርከብ ዝነበረ ናይ ኣስታት 140 ሚልዮን ዶላር ኣታዊ ብክልተ ሲሶ ከም ዘንቆልቆለ እዮም ጸብጻባት ዝጠቕሱ። መንግስቲ ደቡብ ኣፍሪቃ ሳዕቤናት ናይቲ ተኸሲቱ ዘሎ ደርቂ ብጽጹይ ንምፍላጥ ብዝገበሮ መጽናዕቲ፣ ቁጽሪ በጻሕቲ ብ20 ሚእታዊት ከም ዝጎደለ ክፍለጥ ተኻኢሉ ኣሎ። ሓያሎ ሃገራት ደቡብ ኣፍሪቃ በቲ ኩነታት ደርቂ ብኣሉታ ተጸልየን ከም ዘለዋ ዝጠቕሱ ጸብጻባት፣ ኣብቲ ሓደ ሲሶ ካብ ሓራምዝ ኣፍሪቃ እትውንን ቦትስዋና ጥራይ ኣብ ውሽጢ ክልተ ኣዋርሕ ሞት 100 ሓራምዝ ከም ዝሰዓበ የነጽሩ። ነዚ ዕለት ዝተዳለወ ዜናዊ መሰናዶና ኣብዚ ተፈጺሙ ኣሎ። ዝኸበርኩም ሰማዕትና፣ ዝኸበርኩም ተኸታተልትና፣ ይቕሬታ።